ወግሕዶ ገና ሓፂር ልብ ወለዳው ዛንታ ደራስን ተራኽን ሓየት ብርሃነ ኮሬብ ወግሕዶ ገና ኣብዚ ድርሰት እዚ ዘለው ስማት ኩሎም ፈጠራው ስማት እዮም ምስ ሓቀኛ ህይወት ምንም ዘራኽቦም ከም ዘየለ ክንገልጸልኩም ንፈቱ ወግሕዶ ገና ቀዳማይ ክፋል ግዚኡ 2018 ወርሒ መጋቢት እዩ ዘሎ ቅነ ጾም 4 ፀሓይ ደሚቓ እትወፀሉ ኢሉ እውን ሙሉእ ሓይላ መላእ ፍጡር ዛዕለም እትዕርፈሉ ቅነ እዩ ወርሒ መጋቢት እታ ርእሰ ከተማ ትግራይ ዝኾነት ከተማ መቐለ ከም ወትሩ የላን ካብ ጫፍ ናብ ጫፍ ብዕለታው ናብራ ክስዕር ደፋእፋ ዝብል ህዝባ ትጨናነቕ ዝነበረት ሎሚ ግን ኩሉ ነገር ሓሪምዋ ጸጥ ኢላ ኣላ መዓዝ ንሱ ጥራሕ እቶም ዓበይቲ ዝበሃሉ ናይ ንግዲ ትካላት እውን ብጠላዕ ፀሓዮም ዓሪብዎም በሮም ተሸጊሩ ይረኣይ ኣሎ መቐለ ከም ኣብነት ተጠቒሳ እምበር እቲ ዕድል እዚ ኣጋጣሚ እዚ ዕድል ኩለን ከተማታት ትግራይ እዩ ኣብ ኩሉ ቦታታት ትግራይ ወላ ዓዊሉ ድምፂ ይከፈት ብዝደኸመ ድምፂ ወግሕዶ ገና ዝብል ዜማ ሻቁለትን ዜማ ውፅዓትን ይስማዕ ኣሎ መንእሰይ ትግራይ ትኩስ ሓይሊ ዝብል ሽም ተመንጢሉ ምሩኽ ሹኑፍ ኮይኑ ኣሎ በብግዚኡ ዝስማዕ ዜና ብጣዕሚ ዘሰክፍ እዩ ካብ ዓዶም ወፂኦም ብኮንቲነር ተጻዒኖም ዓድማቶም ክኸዱ ሓሲቦም ዝነበሩ ክንድዚ መናእሰይ ሒዝና ዝብል ዜና ዕለታዊ ዜና እዩ ሳሚ ካብቶም ጉዳያት ስደት ዝኾኑ መናእሰይ ሓደ እዩ 2-3 ግዜ ክኸይድ ፈቲኑ ብናይ ጸጥታ ኣካል ተታሒዙ ንዓዱ ተመሊሱ እዩ እዋ እንታይ ዝበለ ዕድል እዩ ዝገጠመና ስራሕ ፍጠሩልና ተበልና የለን እሞ ዓድና ገዲፍና ክንከይን ተበልና ኣይትኸዱን እንታይ ይባል ዝሕዚ በለ ብዕርቃን ንእዳው እናወናጨፈ ነዚ ዝተዓዘበ ዓርኩ ማዕርግ ሳሚ እንታይ ትኸውን ኣለኻ እንታይ ከዘይኸውን ማዕርግ ማለት እንታይ ማለት ኣለዎ እዚ መሪርኒ ምንባር ጸሊአዮ ንስኻ ምንባር ኣይጸላኻዮን ሓቂ ንምዝራብ ጸሊአዮ እሞ እንታይ ዳ ከምኡ ኢልካ እኮ መፍትሒ ይመፅን ማዕርግ እቲ ዘይረብዕ ምኽርኻ ክትመኽረኒ ከይትፍትን ኣነ ብዝሕዚ ሰዓት ምኽረ ኣይኮነን ዘድልየኒ ገንዘብ እዩ ዘድልየኒ ንሱ ህይወተይ ዝቕይረኒ በሎ ብሕርቃን ጀማውቱ ወጢሩ ኣዒንቱ እናፍጠጠ ሳሙኤል መካኒክ ኮይኑ እናሰርሐ ጽቡቕ ዝበሃል ናይ ኣታዊ ምንጭ ዝነበሮ መንእሰይ ነይሩ ኣብ ትግራይ ብዝተፈጠረ ኩናት ግን ኩሉ ነገር ሲኑ በኣንጻሩ ኣኽሱስ ተዘፊቑ መውፅእ ዝሰኣነ ምስኪን ፍጥረት እዩ ማዕርግ ኣብ ውሽጠይ እንታይ ይስምዐኒ ከም ዘሎ ትፈልጥ ኣይፈልጥን እንታይ ይስምዐካ ኣሎ ውሽጠይ ወግሕዶ ገና እናበለ ይሓተኒ ኣሎ እሞ መልስኻ እንታይ ኮነ ምውጋሕስ ወጊሑ ተወሊዑ ፋና ማይ ከይንሰቲ ግን ዓለቕቶ ኣለዉ ኳና ናወልኩ ይምልስ ኣለኹ ኢሉ ገዲፍዎ ከደ ትግራይ ብሓፂሩን ሳሙኤል ትመስል ገበል ቀቲላ ዓለቕቲ ዘርጓ ኮይና ኣላ ብሓቂ ዜማ ትግራይ እዚ እዩ ወግሕዶ ገና You're the